أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي باسم ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ተጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕይ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ንዘለዓለም ንዓይ ይኹን ኣሜን። ንኹሎም ቅዱሳና ከምኡውን ከከመዓርጎም እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ክብርን ምስጋናን ንዘለዓለም ንዕኦም ይኹኖም ኣሜን። 26 ታሕሳስ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። ብጸሎት ቅዱሳን ንማሕፀን ካብ ኩሉ ክፉእ ዘበለ ክንድሕን ኣሜን። በረኸትን ረድኤትን ናይ ከሳቴ ብርሃን ሓድሽ ሐዋርያ ወጳጳስ ዘምድሪ ሓበሻ ብርሃን ዘኢትዮጵያ አቡነ ሰላማ ከሳቴ ብርሃን ምስ ኩልና ህዝበ ክርስቲያን ይኹን አሜን። ሰላም ለከ ናፍሪከ እንተ አልበቱ አርሞሞ ለጉንድ ኃጢአት ይግዘሞ አባ ሰላማ ገላጺ መጻሕፍት ዘበተርጉሞ ይብል መልክዓ አቡነ ሰላማ ዝተቀደሰን ዝተባረኸን ቅዱስ መዓልቲ ይግበረና አሜን። ታሕሳስ 26 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሕሳስ 26 ዝኽበሩ ቅዱሳን በዓላት ኣብ ሃገረ ሮሜ ዝኸበረት ቅድስቲ ኣንስጣስያ ብሰማዕትነት ዓረፈት። ናይዛ ቅድስቲ ኣቦኣ ጣዖት ዘምልኽ ክኸውን ከሎ ኣዲኣ ግን ክርስቲያን ነበረት። ኣዲኣ ምስ ወለደታ ኣቦኣ ከይፈለጠ ብሕቡእ ጥምቀት ክርስትና ኣጥበቐታ። እንተ ዝፈልጥ ነይሩስ ኣይመጠመቓን ነይሩ። ድሕሪ እዚ ዝቐንዐት ሃይማኖት እናምሃረት ኣዕቤታ። ንሳ ድማ በቲ ዝመሃረታ ትምህርቲ ዝጸንዐት ኮነት። ኣንስጣስያ ንኣካለ መጠን ኣብ ዝበጽሐት ጊዜ ኣቦኣ ናብ ከምኡ ዝኣመሰለ ክሓዲ ወሲዱ ኣመርዓዋ። ንሳ ግን ብጣዕሚ ስለ ዝጸልኣቶ ክትራኸቦ ኣይደለየትን። ንኣብ ልዕሊ ኣዋልድ ዝኸውን ግዴታታ ሓደ ጊዜ ብሕማም እናኣመኽንየት ንርእሳ ሓለወት። ሰብኣያ መታን ክጸልኣ ድማ ዝኸፍኡን ዝረስሑን ኣልባሳት ትልብስ ነበረት። ሰብኣያ ወፂኡ ናብ ስርሑ ክኸይድ ከሎ ኣንስጣስያ ግን ነቶም ስለ ቅንዕቲ ሃይማኖት ተዋህዶ ዝተኣስሩ ሰማዕታት እናኸደት ትበጽሖምን ተጸናንዖምን ነበረት። ንዝደልይዎ ኩሉ ተምጽአሎም ተዳልወሎም ነበረት። ሰብኣያ ነዚ እትሰርሖ ኣብ ዝፈለጠ ጊዜ ናብ ደገ ከይትወፅእ ኣብ ውሽጢ ቤት ዓፀዋ። ንሳ ድማ ካብ ኢድ እዚ ክፉእ ሰብ መታን ከውፅኣ ብዝመረረ ለቕሶ ናብ እግዚአብሔር ኣምላኽ ኣብ ጸለየት ጊዜ ግን እቲ ሰብ ሞተ። ንሳ ድማ ንኹሉ ገንዘባ ኣውፅያ ስለ ቅንዕቲ ተዋህዶ ሃይማኖት ኢሎም ንስተኣስሩ ንኹሉ ዘድልዮም ኣማልኣትሎም። ነቲ ዝተረፈ ገንዘባ ድማ ሃበቶም። ንጉስ ናይ ሮሜ ድማ ንዜናኣ ኣብ ሰምዐ ጊዜ ናብኡ ኣምጽኣ እሞ ስለ ሃይማኖታ ሓተታ። ኣንስጣስያ ድማ
بكريستوس التأمن كريستيان كم زخنت عب قدمئو تأمنت نغس دما بزح كبرن معارجن كم ذهبا قال إن أتوا كاب امنتا كوصا فتنا نساجن بفصم لبا تأمنت نسون نأمنتا قديفا نابو ناب أملخو طاوت كم زي تأتون إشي كم زي بلتون مسفلتا حيزو بزح السقايا دحر بزح سقاي دما أسيرو ناب بحر إكوا أنت أستما إتي بحر بهيوت إن كلا تفا دقيم أون أب مأكل 4 كاسما عادك إسو بمحسار عبن صنعون زخانة قرفات أغدقتا نقرقن إزيابير سلا زخالا ولا حانتي قدآت كم زي رخبا كونت دحر إزي إتي نقوس عبوشتي عبي منددي أسات كأتوا عزازا نقدسي أنستاسيا عب زأتوا جزي نفسان إزيابير أحليفة هابت عب منقسة سماعت دما ناي سماعت النت أخليل تغنات أفت ناي قدسي أنستاسيا رديت برختا يحضرنا بصلوتا دما مداني ألم كريستوس يمحارنا أمين قدس أبولي صادق أزي قدس أب تاريخ بيت كريستيان نناي كريستوس حمامات نمستاف كابتم زتغو زنبرو صادقان حدا ايو نمل غزيو أب برخا كحلف انكلو بزح تغادلو فصمه بفلاي كصلي كلو نغرو أب غرب أسيرو ناوشتي بحري تنقلقلو يسطم نبره لومي بيت كريستيان بعال عرفتو تذكر أمين أملاك قدسان صقاون كبرن يعدلنا كاب برخات فتوت دما أي فلينا بصلتم يمحرنا أمين تحساس إسران دشتن زخبرو عامتا وناي قدسان بعلات قدستي أنستاسيا سماعت قدس أبولي صادق قدستي يوليانا سماعت ورحاوي بعلات دما قدس توماس حواريا أبونا هابت مريم صادق أبونا إيسوس معا زهايك قدسان سماعتا تناغران قدس أبونا سلاما كساتي برهان زي إثيوبيا أمين قدماي تيموثيوس معراف 3 وفقد 3 أمين زودقة زنطبة قال كنا زيما بأف قدسان تقوال ملاك تأرملي أمين سنكسار تسمع زنب فقر قويتا أبلب ويعبب حالوان صلوتن ناي قدسان دما يركب ذكرى صادق لعالم يهلو زخر ناي صادق نعالم يزنبر أمين نقدسان بصلوت قدسان تمحصنو كاب كل خفو زبلة كدحنو أمين وسبحان لإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን